سلام كميتم سي كبرى سمعتنا بهرمين ميديا نيلو محمد عصرت واحد ميازي عز تدالو واحد صرت وانا وزينات تاسعبنا خنقرب لكم هنا نمكتالكم ان عدمنا عندنا قطاتم كنقدم بيت فرديك باي مريتنا كابين شودن لومي ابل على سراوي شودن زغرب كسو بسالفاتن عواتم قطبا شودن ابور حلقاتيت كابنا يطري ببادنت بحدا ميتاويت كم زعابي بستاتستيك شودن زوصصب مملكاتو تخونه ግና ክኢላታት እዚ ኣሃዝ ብጥንቃቐ ክርአ ከም ዝግብኦም እትሕስሳቦም ኣብ ፊንላንድ ጽላት ቱሪዝም ርኡይ ዕቤት ምምዝጋቡ ከምኡውን መብዛሕትኦም ፊንላንዳውያን ብመንግስቲ ዕጉባት ኣይኮኑን ክብል ሓደ ዳሃሳስ ምምልካቱን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ ቤት ፍርዲ በመሬትና ካቢን ሾደን ማርኮ ክሚሊዮ ቨርዶም ስቶልን ሎሚ ኣብ ልዕሊ ሰራዊት ሾደን ዘቕረቦ ክሲ ብሰላቫተን ምዕዋቱ ተፈሊጡ ክሲ ኬሚካላት ምፍሳስ PFAS ናብ ትሕተ ምድራዊ ማይ ኦብሳላ ይዘርቁ ምህላዎም ብምምልካት እዩ ተመስሪቱ እቲ ኣፍራይ ማይ ልዕሊ 37 ሚልዮን ክሮና ካሕሳ ዝተዋሃቦ ኮይኑ እዚ ድማ ነቲ ማይ ናብ ዝተሓተ ደረጃ PFAS ንምፅራይ ዝግበር ወፃኢታት ንምሽፋን ዝሕግዝ እዩ ተባሂሉሎም ኬሚካላት PFAS ንምብጣን ኣጸጋሚ ስለ ዝኾነ ኣብ ዝስተ ማይ ኦብሳላ ን10ታት ዓመታት ክጸንሑ ተኽእለሎ ተባሂሉሎ PFAS ጨሪሱ ዘይለቅቕ ኬሚካል እዩ ሕማቕ ዕድል ኮይኑ እዚ ሙሉእ ብሙሉእ ሓቂ እዩ ክብል ኣብ ክፍሊ ዝስተ ማይ ኦብሳላ ቫተን ጎጅለ ኣሳላጢ ፊሊፕ ማክሊፍ ንሬድዮ ሾደን ኣብ ዝሃቦ ቃል ገሊጹሎ ቁጠባ ሾደን ኣብ ወርሒ ለካቲት ካብ ቅድሚኡ ዝነበረ ወርሒ ብባድመት ብሓደ ሚእታዊት ከም ዝዓበየ ብስታትስቲክስ ሾደን ትማን ረቡዕ ዝወፀ ናይ መጀመርታ ግምት ውሽጣዊ ፍርያት ሃገር ኣመልኪቱ ተወርሓዊ ኣሃዝ ንቁጠባ ሾደን ካብቲ ተንተንቲ ዝፅበይዎን ላዕሊ ኣወንታዊ ስእሊ ዝህብ እኳ እንተኾነ ገሊኣቶም ግና እቲ ቁፅሪ ብጥርጣረ ክርአ ከም ዘድሊ ኣተሓሳሲቦም ኣለዉ ኣብ ወርሒ ለካቲት ወፃኢታት ስድራ ቤታት ሾደን ብባድነት ብ5 ሚእታዊት ከም ዝነከየ ብተወሳኺ ቀሪቡሎ ተማሃሪት ሓንቲ ካብተን ዝዓበያት ትምህርቲ ጽባቐ ሾደን ዝኾነት ቤት ትምህርቲ ጊልዳ ተማሃሮ ሓበራዊ መቕጻዕቲ ከም ዝወርዶምን ብደረጃ ዝምደቡላን ነይራ ክትብል ወቒሳ ጉልበተይ ብናጻ እናገበርኩ ዝኸፍሎም ዘለኹ ኮይኑ ይስማዓኒ ክብል ሓደ ተማሃራይ ንP3 ኒውስ ሬድዮ ሾደን ገሊጹሎ መስራቲት ናይቲ ቤት ትምህርቲ ጊልዳ ሊልያ ባድ ኮንስትራ ነቲ ኣስታት 20 ተማሃሮ ዝሃቦ ምስክርነት ኣመልኪት ኣብ ዝሃበቶ ርእይቶ መግለፂ እዞም መንስያት ብዛዕባ እታ ኣስታት 200 ተማሃሮ ዘሰልጠነት ቤት ትምህርቲ ቅኑዕ ስእሊ ኣይህብን እዩ ክትብል ብትሪ መሊሳ ኣላ 61 ሚእታዊት ፊንላንዳውያን መንግስቲ ቀዳማይ ሚኒስትር ፔተሪ ኦርፖ ኣብ ስርሑ ድኹም ኣፈጻጽማ ከም ዝረኣየ ኣምኑ ክብል ኣብ ዝቐረበ እዋን ብትካል መጽናዕቲ ቨርኒያ ዝወፀ ዳህሳስ ኣመልኪቱ 38 ሚእታዊት ካብዚኣቶም ኣሰራርሓ መንግስቲ ኣዝዩ ድኹም እዩ ክብሉ ከለዉ 23 ሚእታዊት ድማ ብመጠኑ ድኹም ኢሎም ከም ዝኣምኑ ገሊፆም ኣለዉ ብኣንጻሩ ሓደ ሲሶ ማለት 34 ሚእታዊት ንተግባራት መንግስቲ እንተወሓደ ብመጠኑ ዘዕግብ ኮይኑ እዩ ዝረኣየና ክብሉ ዝተፈልየ ርእይቶ ኣቐሚጦም ኣለዉ ብሓፈሻ 11 ሚእታዊት ጥራዮም ኣሰራርሓ መንግስቲ ጽቡቕ እዩ ዝብል ገምጋም ዘለዎም ተወሳኺ 23 ሚእታዊት ድማ ብመጠኑ ጽቡቕ ኣብ ዝብል ደረጃ ኣቐሚጦም ኣለዎም ደገፍቲ ሰልፊ ሃገራዊ ጥምረት ከኮምስ ብ79 ሚእታዊት ሰልፊ ፊንላንድ ከዓ ብ67 ሚእታዊት መንግስቲ ኣብ ስርሑ ዕውት ኣሎ ክብሉ ይምግቱ ይኹን እምበር ኣብ ውሽጢ እተን ንኣሽቱ ልፍንቲ ውድባት ዘሎ ርእይቶታት ኣዝዩ ዝተፈላለዩ 56 ሚእታዊት ኣባላት ክርስቲያኖ ዴሞክራሲን ኣሰራርሓ መንግስቲ ብኣወንታ ክጥምትዎን ከለዉ ደገፍቲ ሰልፊ ህዝቢ ሾደን ግን 13 ሚእታዊት ጥራዮም ምዝሰማምዑ ብፍላይ 96 ሚእታዊት ካብ ደገፍቲ ጸጋማዊ ኺዳን ንኣሰራርሓ መንግስቲ ብመጠኑ ድኹም እዩ ክብሉ ከለዉ 93 ሚእታዊት ካብ ኣባላት ሰልፊ ማሕበራዊ ዲሞክራሲ 91 ሚእታዊት ከዓ ካብ ሰልፊ ሓምለዋይ ምዝ ገምጋም ከም ዘሰማምዑ እዮም ገሊፆም ዘለዉ ምስ ኣርሜኒ ሚድያ ከም ዘለዎም ክብራ ሰማዕትና ኣሞዳታ ዓሚ ካብ መጋቢት 2023 ክሳብ ለካቲት 2024 ፊንላንድ ርኡይ ዋሕዚ ወጻእተኛታት በጻሕቲ ከም እተቐበለት ተገሊጹ ኣብ ዘናወርሕ 4.7 ሚልዮን መገሻታት ናብቲ ሃገር ተኻይዶም እዮም ብመሰረት ናይ ቀረባዋን ሓበሬታ ቪዚት ፊንላንድ እዞም በጻሕቲ ኣብ ሓደ መገሻ ብማእከላይ ገምጋም 807 ዩሮ ወጻኢታት ከም ዝገበሩን እዚ ድማ ብድምር ኣስታት 3.8 ቢልዮን ዩሮ ከም ዝበጽሕን ተመልኪቱ
መብዛሕትኦም እዞም ዑደታት 73 ሚእታዊት ንምዝንጋዕ ዝዓለሙ ክኾኑ ከለዉ እቶም ዝተረፉ 27 ሚእታዊት ድማ ምስ ንግዲ ዝተኣሳሰሩ እዮም። ኣብ ሙሉእ ጻንሖቶም ብድምር 46.7 ሚልዮን ናይ ለይቲ ጻንሖት ምዝግቡን ዘይተመዝገበን መንበሪ ኣባይቲ ከም ኣጉዶ ክራይ፣ ናይ ሓፂር እዋን ክራይ ከምኡውን ምስ ኣዝማድ ምሕዳር ሓዊሱ ማእከላይ ንውሓት ጻንሖት ናይ ሓደ በጻሓይ 4 መዓልታት እዩ ነይሩ። እዞም ዓለም ለኻዮም በጻሕቲ ኣብ ፊንላንድ ዝገብርዎ ወጻኢታት ኣብ መንበሪ ገዛ፣ ኣብ ቤት መግብታትን ካፌታትን፣ ነዳዲ፣ መጓዓዝያ፣ ባህላዊ ንጥፈታትን ምዝንጋዕን ክሳብ ዕዳጋን ካልእ ወጻኢታትን ዘጠቓልል እዩ። እዚ ኣሃዝ ካብን ናብን ፊንላንድ ዝወፅእ ወጻኢታት ዘጠቓልል ኣይኮነን። እቲ ሓበሬታ ብተወሳኺ ኣብ ኣዋርሕ ክረምቲ ናብ ፊንላንድ ዝበፅሑ ሰባት ካብቶም ኣብ ሓጋይ ዝበፅሑ ዝያዳ ገንዘብ ከውፅኡ ከም ዝኽእሉ የጉልሕ። ኣብ መንጎ ኣዋርሕ ታሕሳስን ለካቲትን 1.2 ሚልዮን መገሻታት ተኻይዶም ብጠቕላላ ዝተገብረ ወጻኢታት ከዓ 1.1 ቢልዮን ዩሮ ዝበፅሕ እዩ። እዚ ብማእከላይ ግምጋም ንሓደ መገሻ 916 ዩሮ ምዃኑ እዩ። ብኣንጻሩ ካብ ሰነ ክሳብ ናሓሰ ዝበዝሕሉ ኣዋርሕ ሓጋይ 1.6 ሚልዮን መገሻታት ተኻይዶሙሉ እዮም። በጻሕቲ ዓዲ ብድምር 1.3 ቢልዮን ዩሮ ወፃ ብምግባር ብማእከላይ ግምጋም ንሓደ መገሻ 801 ዩሮ ኣውፅኦም እዮም። ሓደ ካብቲ ፍሉጥ ተረኽቦታት ዝዳሳስ በጻሕቲ ክረምቲ ካብ ናይ ሓጋይ በጻሕቲ ብማእከላይ ግምጋም 115 ዩሮ ዝያዳ ወጻኢታት ምግባሮም እዚ ፍልልይ ከዓ ብኸፊል ምስቲ ዝቕባብን ልዑል ጠለብን ዝተኣሳሰር ምዃኑ ተፈሊጡሎ። ባርክብራ ሰማዕትና ንሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽሓሕኩም ኣዚና እናመስገና በዚ ንሰናበተኩም ሰላም።